ክብርኻ ንዘይሕልዉ ወይ ንዓኻ ንምውራድ ንዝፍትኑ ሰባት ብጥበብን ብትብዓትን ክትስዕሮም ትኽእል ኢኻ። እዞም ሸውዓተ ሜላታት ክብርኻ ንኽትሕሉ ክሕግዙኻ እዮም። ብፍላይ እታ ሻብዐይቲ ነጥቢ ህይወትካ ክትቕይሮ እያ። ሰላም፣ እዚ ቻናል ስነ ልቦና እዩ። እዚ መደብ ዘሰናድአልኩም ድማ ኣነ ሓፍትኹም ሊድያ እየ። ነዚ ቻናል ሓድሽ እንተኾይንኩም ሰብስክራይብ ግበሩ። ቀዳማይ፣ ስምዒትካ ተቖጻጸር። ሰብ ክንዕቐካ ከሎ እቲ ቀዳማይ ግብረ መልሲ ስምዒታዊ ምዃን፣ ምኹራይ ወይ ምጭቕጫቕ እዩ። እንተኾነ ግን ስምዒትካ እንተተቖጻጺርካ እቲ ሓይሊ ኣብ ኢድካ ይኸውን። ርግዕ ኢልካ ምምላስ ካብቲ ዝጸርፈካ ሰብ ንላዕሊ ብስለት ከም ዘለካ የርኢ። ስምዒትካ ምቁጽጻር ክበሃል ከሎ ስምዒት የብለይን ማለት ዘይኮነስ ንባህርየይ ባዕለይ እየ ዝመርሖ እምበር ብሰባት ኣይምራሕን እየ ማለት እዩ። ሓደ ሰብ ክንዕቐካ ወይ ክቖጥዐካ ክጽዕር ከሎ ከምቲ ዓሳ ብመንጠቑ ዝተሓዝ ንዓኻ እውን ብስምዒትካ ገይሩ ክሕዘካ ይፍትን ኣሎ። ንስኻ እንተተቖጢዕካ፣ እንተተጻሪፍካ እቲ ሰብ ተዓዊቱ ማለት እዩ። ስምዒትካ ብምቁጽጻር ግን እቲ ሰብ ዘውጽኦ መጻወድያ ባዶ ከም ዝተርፍ ትገብሮ። ሓደ ሰብ ዘይተገደበ ዘረባ ምስ ዝዛረበካ ቅድሚ ምላሽ ምሃብካ ካብ ሓደ ክሳብ ሓሙሽተ ቁጸር። እዛ ሓጻር ግዜ እዚኣ ሓንጎልካ ካብቲ ስምዒታዊ ክፋል ናብቲ ርትዓዊ ክፋል ንኽሰግር ትሕግዞ። እቲ ስምዒት ክሃድእ ከሎ እትህቦ መልሲ ዝያዳ ሚዛን ዘለዎ ይኸውን። ስምዒትካ ከም ዝተቖጻጸርካ እተርእየሉ መንገዲ ብኣዘራርባኻ ጥራይ ኣይኮነን። ዓይኒ ንዓይኒ ምርኣይ፣ ብትብዓትን ትኩር ኢልካ ምርኣይ። ድምጺ፣ ድምጽኻ ኣይተልዕል፣ ኣይትጨርሕ፣ ትሑት ኩን፣ ግን ድማ ጽኑዕ። ብዝኾነ ድምጺ ተዛረብ። ምስሓቕ፣ ሓደ ሓደ ግዜ እቲ ሰብ ንዓኻ ንምውራድ ዝተዛረቦ ዘረባ ከም ዘይረብሕ ንምርኣይ ፍሽኽ ኢልካ ጥራይ ክትሓልፎ ትኽእል ኢኻ። እዚ ንዓኻ ልዕል የብለካ፣ ነቲ ሰብ ድማ የሕፍሮ። ሓደ ሰብ ክንዕቐካ ከሎ ስምዒታዊ ኴንካ ኣብ ክንዲ ምክልኻል ሕቶ ብምሕታት ነቲ ጸቕጢ ናብኡ ከምለስ ግበሮ። ንኣብነት፣ እቲ ዝበልካኒ ዘረባ ንምንታይ ዕላማ እዩ? ብኸምዚ ዓይነት ኣዘራርባ ክትዛረበኒ እንከለኻ እንታይ ማለት ደሊኻ እዩ? እዚ ዓይነት ሕቶ ነቲ ሰብ ኣብ ክንዲ ዘጥቅዓካ ብዛዕባ ገዛእ ርእሱ ክሓስብ የገድዶ። ኣብ ዝኾነ ግጭት እቲ ዝያዳ ተቖጥዐ ሰብ እዩ ዝያዳ ድኹም ኮይኑ ዝረአ። እቲ ርግዕ ዝበለ ግን ከም በዓል ስልጣንን በዓል ግርማን ይቑጸር። ሰብ ክጸርፈካ ከሎ ንስኻ ስቕ እንተኢልካ ንስኻ ንጉስ ኢኻ፣ ንሱ ድማ ባርያ ስምዒቱ ይበሃል። ስምዒትካ ምቁጽጻር ማለት ንዓይ ክትቆጻጸረኒ ኣይፈቕደልካን እየ ዝብል መልእኽቲ ንዓለም ምምሕልላፍ እዩ። ሓደ ሰብ ሓዊ እንተደርቢልካ ንስኻ ማይ እንተኾይንካ እቲ ሓዊ ይጠፍእ። ንስኻ እውን ሓዊ እንተኾይንካ ግን እቲ ባርዕ ይገፍሕ እምበር ዝረብሕ ነገር የለን። ካልኣይ፣ ንጹር ዶብ ምግባር። ሰባት ክሳብ ክንደይ ክቐርቡኻ ወይ ከመይ ኢሎም ከዘራርቡኻ ከም ዘለዎም ባዕልኻ ኢኻ ትውስን። ሓደ ሰብ ዶብካ ክጥሕስ ከሎ ብትብዓትን ብግሉጽነትን እዚ ኣዘራርባኻ ተግባርካ ኣየሐጉሰንን እዩ፣ ደጊምካ ክትገብሮ ኣይደልን ኢልካ ንገሮ። ዶብ ማለት እዚ ይፍቀድ እዩ፣ እዚ ድማ ኣይፍቀድን ኢልካ ንዓለም ተፍልጠሉ ሕጊ እዩ። ሰባት ክሳብ ክንደይ ክላገጹልካ ከም ዘለዎም፣ ክሳብ ክንደይ ኣብ ግላዊ ህይወትካ ክኣትዉ ከም ዝኽእሉ፣ ከምኡ እውን ብምንታይ ቃና ድምጺ ክዛረቡኻ ከም ዘለዎም ንስኻ ኢኻ ትውስኖ። ሰባት ብባህሪኦም ሓደ ሰብ ክሳብ ክንደይ ክጻወር ከም ዝኽእል ይፍትኑ እዮም። ንስኻ ዶብ እንተዘይጌርካ፣ እዚ ሰብ እዚ ዝኾነ ነገር እንተገበርካዮ ጸገም የብሉን ዝብል መምርሒ ትህቦም ኣለኻ ማለት እዩ። ንጹር ዶብ ክትገብር ከለኻ ግን ኣብዚኣ ደው በል፣ ካብዚኣ ንንየው ክትሰግር ኣይፈቕደልካን እየ ዝብል መምርሒ ትህቦም ኣለኻ። ዶብ ክትገብር ከለኻ ክልተ ነገራት የድልዩኻ፣ ትብዓትን ግልጽነትን። ብግልጽነት ትዛረብ፣ ኣይጥዕመንን እዩ ወይ ኣይደልን እየ ምባል ዓቢ ሓይሊ እዩ። ሰባት ክርድኡኒ እዮም ኢልካ ኣይትጸበ፣ ብቓላትካ ንገሮም። ኣይፋል ምባል ልመድ። ብዙሓት ሰባት ኣይፋል እንተኢለ ሰባት ክጸልኡኒ እዮም ኢሎም ይፈርሑ። ብሓቂ ግን ኣይፋል ምባል ንርእስኻ ምኽባር እዩ። ኣይፋል ምስ ዝለመድካ እቲ እወ ትብለሉ ግዜ ዝያዳ ዋጋ ይህልዎ። ንኣብነት ሓደ ዓርክኻ ኩሉ ግዜ ኣብ ቅድሚ ሰብ የላግጸልካ እንተኾይኑ እሞ ንስኻ ድማ ንኸይትበኣስ ኢልካ ስቕ እንተኢልካ ንሱ እዚ ላግጺ የሐጉሶ ኢሉ ክቕጽል እዩ። እቲ ትኽክለኛ ስጉምቲ ግን ብውልቂ ወሲድካ እዚ ሎሚ ዝገበርካዮ ላግጺ ኣየሐጎሰንን፣ ኣብ ቅድሚ ሰብ ክትቕልደኒ ኣይደልን እየ፣ ደጊምካ ክትገብሮ ኣይደልን ኢልካ ብርቱዕ ዝኾነ ኣረኣእያ ንገሮ። ዶብ ክትገብር ክትጅምር ከለኻ ገለ ሰባት ተቐይርካ፣ ጨኪንካ፣ ትዕቢተኛ ኮይንካ ክብሉኻ ይኽእሉ እዮም። እዚ ማለት ግን ዶብካ ይሰርሕ ኣሎ ማለት እዩ። ንዓኻ ክጥቀሙልካ ዝጸንሑ ሰባት ዶብ ክትገብር ከለኻ ኣይሕጎሱን እዮም። እቶም ብሓቂ ዘኽብሩኻ ግን ነቲ ዶብካ ተቐቢሎም ዝያዳ ክፈርሑኻን ከኽብሩኻን ይጅምሩ። ውሽጣዊ ሰላም ክትረክብ። ሰባት ክጥቀሙልካ ከም ዘይክእሉ ምስ ፈለጥካ ካብ ጭንቀት ትገላገል። ጽሬት ዘለዎም መሓዙት ይህልዉኻ። እቶም ዶብካ ዘየኽብሩ ካብ ህይወትካ ክርሕቑ ከለዉ፣ እቶም ክብርኻ ዝሕልዉ ጥራይ ይተርፉ። ነብሰ ተኣማንነት ይህልየካ። ንመሰልካ ክትጣበቕ ከለኻ ኣብ ውሽጥኻ ዘሎ ሓይሊ ይዓቢ። ሳልሳይ፣ ብስቕታ ሰዓሮም። ሓደ ሓደ ግዜ ዝበለጸ መልሲ ስቕታ እዩ። ንኹሉ ዘይረብሕ ዘረባ ወይ ላግጺ መልሲ ክትህበሉ የብልካን። ስቕ ክትብል ከለኻ እቲ ሰብ ንዓኻ ንምቁጣዕ ዝገበሮ ፈተነ ስለ ዝፈሽል ባዕሉ ይሓፍር። ምስ ሓደ ንዓኻ ንምውራድ ዝጽዕር ሰብ ክትሟጎት ከለኻ፣ ካብቲ ዘለካ ክብርን ሓይልኻን ትህቦ ኣለኻ ማለት እዩ። ንዘይረብሕ ዘረባ መልሲ ክትህብ ከለኻ፣ ነቲ ሰብ ንስኻ ንዓይ መልሲ ክህበካ ዝበቃዕካ ሰብ ኢኻ ኢልካ ኣፍልጦ ትህቦ ኣለኻ። ስቕ ክትብል ከለኻ ግን፣ ዘረባኻ መልሲ ክወሃቦ ዝግብኦ ዋጋ የብሉን ዝብል መልእኽቲ ብተግባር ተመሓላልፍ። ሓደ ሰብ ክጸርፈካ ወይ ከላግጸልካ ከሎ፣ ንስኻ ዝኾነ ግብረ መልሲ ከይሃብካ ብህድኣት ጥራይ ተጠሚትካዮ፣ እቲ ዝተዛረቦ ሕማቕ ዘረባ ናብኡ እዩ ዝምለስ። ኣብቲ ህሞት እቲ፣ እቲ ሰብ ዘረብኡ ባዕሉ ክሰምዖ ይጅምር። ክሳብ ክንደይ ዘይጭውነት ይገብር ከም ዘሎ ድማ ይርድኦ። ስቕታኻ ንዕኡ ንገዛእ ርእሱ ክሪኣ የገድዶ። ንሓደ ክብርኻ ንምትንካፍ ዝጽዕር ሰብ ክትገብረሉ እትኽእል ዝኸፍአ መቕጻዕቲ፣ ከም ዘየለ ጌርካ ሸለል ምባል እዩ። ጸርፉ ጸርፊ ከይመሰለካ፣ ላግጹ ድማ ከም ዋዛ ከይቆጸርካዮ ብህድኣት ክትሓልፍ ከለኻ፣ እቲ ሰብ ኣዝዩ ይሓፍርን ይናወጽን። ዕላምኡ ንዓኻ ንምቁጣዕ ስለ ዝነበረ፣ ንስኻ ብሰላም ክትነብር ከለኻ ንሱ ፈሺሉ ማለት እዩ። ብዙሕ ዝዛረብ ሰብ ጌግኡ ብዙሕ እዩ። ስቕ ዝብል ሰብ ግን ሚስጥራዊ ይኸውን። ሰባት ስቕ ዝብል ሰብ እንታይ ይሓስብ ከም ዘሎ ክፈልጡ ስለ ዘይክእሉ ይፈርሕዎን የኽብርዎን እዮም። ስቕታኻ ከም ዋልታ ኮይኑ ካብ ርካሽ ክትዕን ካብ ዘይረብሕ ባእስን ይከላኸለልካ። ሓደ ሰብ ዘይተገደበ ዘረባ ምስ ዝዛረበካ፣ ብዘይ ዝኾነ ስምዒት ንሒደት ሰከንዳት ዓይኒ ንዓይኒ ጠምቶ እሞ ስቕ በል። እዚ ድማ ካብ 100 ቃላት ንላዕሊ ሓይሊ ኣለዎ። እቲ ሰብ ብውሽጡ፣ እዚ ሰብ እዚ ንዓይ ንዒቑኒ ኣሎ ወይ ኣዝዩ ተኣማኒ እዩ ዝብል ስግኣት ይሓድሮ። ስቕታ ማለት ስንፍና ዘይኮነስ፣ ኣነ ካብዚ ንታሕቲ ኣይወርድን እየ ዝብል ልዑል ስነ ኣእምሮኣዊ ብስለት እዩ። ሓደ ሰብ ክጸርፈካ ከሎ፣ ንስኻ ብስቕታ ሰዓሮ። ንሱ ክብሪ ከጥፍእ ከሎ፣ ንስኻ ግን ግርማኻ ክትውስኽ ኢኻ። ራብዓይ፣ ኣብ ዓወትካ ጥራይ ኣተኩር። ንጸላእትኻ እቲ ዝበለጸ ሕነ ምፍዳይ ዓወት ይበሃል። ሰባት ክብርኻ ክትንክፉ ዝፍትኑ ካብ ቅንኢ ተበጊሶም ክኾኑ ይኽእሉ እዮም። ንስኻ ግን ግዜኻ ኣብ ዕቤትካን ኣብ ስራሕካን ተጥፊእካዮ፣ ንሳቶም ኣብ ዘለውዎ ክተርፉ ከለዉ ንስኻ ክትዓቢ ኢኻ። ንዓኻ ንዘየኽብሩ ሰባት መልሲ ክትህብ ወይ ክትበኣሶም ከለኻ፣ ካብቲ ንዓወትካ ክትጥቀመሉ ዝነበረካ ክቡር ግዜ ትህቦም ኣለኻ ማለት እዩ። እቶም ሰባት ንዓኻ ካብ ዕላማኻ ንኽተላግስን ኣብቲ ንሳቶም ዘለውዎ ትሑት ደረጃ ንኽትወርድን እዮም ዝደልዩኻ። ንስኻ ግን ሸለል ኢልካ ኣብ ስራሕካ ክተተኩር ከለኻ፣ ንግዜኻን ንህይወትካን ትሕልዋ ኣለኻ። ብስቕታ ስራሕ፣ ዓወትካ ድማ ድምጺ ይኹን ዝብል ምስላ ኣሎ። ምስ ሰባት ብቓላት ክትሟገት ከለኻ፣ ሓቂ ንመን ከም ዝኾነት ምርዳእ የጸግም እዩ። ውጽኢት ምስ ተርኢ ግን፣ ኩሉ ሰብ ኣፉ ይዓጹ። ዓወትካ ንኹሎም እቶም ኣይኽእልን እዩ ወይ ዋጋ የብሉን ዝብሉኻ ዝነበሩ ሰባት ዝወሃብ ዝዓበየ መልሲ እዩ። መብዛሕትኡ ግዜ ሰባት ክብርኻ ዝትንክፉ ንዓኻ ንምውራድ ዘይኮነስ፣ ንሳቶም ካባኻ ንታሕቲ ስለ ዝኾኑን ስለ ዝቐንኡን እዩ። ናትካ ዕቤት ንዓታቶም ድኻሞም የዘኻኽሮም። ስለዚ ንስኻ ዝያዳ ክትዓቢ ከለኻ፣ ንሳቶም ኣብ ቅሬታን ቂምታን ተሓጺሮም ይተርፉ። እዚ ንዓኻ ዓወት እዩ፣ ንዓቶም ድማ እቲ ዝኸበደ መቕጻዕቲ እዩ። ሕነ ክትፈዲ እንተደሊኻ፣ ልብኻ ብጽልእን ብሕርቃንን ይመልእ። እዚ ድማ ንጥዕናኻን ንኣእምሮኣዊ ምርግጋእካን ይሃስዮ። ኣብ ክንድኡ ግን ነቲ ሕርቃን ከም ነዳዲ ተጠቐመሉ። ሰባት ስለ ዝነዓቑኒ ዝበለጸ ክሰርሕ ኣለኒ ኢልካ ተበገስ። እቲ ዝነዓቐካ ሰብ ጽባሕ ንግሆ ተዓዊትካ ክርእየካ ከሎ ዝስምዖ ቃንዛ ካብ ዝኾነ ጸርፊ ንላዕሊ እዩ። ብዘረባ ዝመጽእ ክብሪ ግዝያዊ እዩ። ብተግባርን ብዓወትን ዝመጽእ ክብሪ ግን ንዘለኣለም ይነብር። ሰባት ንዘረባኻ ክርስዕዎ ይኽእሉ እዮም፣ ንዓወትካ ግን ክርስዕዎ ኣይኽእሉን። ዝበለጸ ሕነ ምፍዳይ ንዓኻ ንምጥፋእ ዝፈተኑ ሰባት ተዓዊትካን ደስ ኢሉካን ክርእዩ ከለዉ እዩ። ጸላእትኻ ዝያዳ ዝሓርቁ ክትጸርፎም ከለኻ ዘይኮነስ ክትዕወት ከለኻ እዩ። ስለዚ ኩሉ ሓይልኻ ናብ ዕቤትካ ግበሮ። ሓምሻይ፣ ርሕቀትካ ሓሉ። ኩሉ ግዜ ክንዕቑኻ ንዝፍትኑ ሰባት ካብ ህይወትካ ኣርሕቆም። ግድን ምስ ኩሉ ሰብ ክትቀራረብ የብልካን። ንዓኻ ክብሪ ንዘይህቡ ሰባት ግዜኻን ሓይልኻን ምሃብ ንርእስኻ ምውራድ እዩ። ምቅርራብ መሰል እምበር ግዴታ ኣይኮነን። ብዙሓት ሰባት ምስ ኩሉ ሰብ ክንቀራረብ፣ ንኹሉ ሰብ ክንሓቁፍ፣ ምስ ኩሉ ሰብ ሰሓቕን ጨወታን ክህልወና ኣለዎ ኢሎም ይሓስቡ። ሓቂ ግን እዚ ኣይኮነን። ንዓኻ ምቕራብ፣ ምሳኻ ግዜ ምሕላፍን ናይ ውሽጥኻ ሚስጥር ምፍላጥን ንሰባት ዝወሃብ ሽልማት ክኸውን ኣለዎ። ንዓኻ ዘየኽብር ሰብ እዚ ሽልማት እዚ ክረክብ መሰል የብሉን። ርሕቀትካ ክትሕሉ ከለኻ፣ ንስኻ ኣብ ህይወተይ ቦታ ክህልወካ ዝግበኣካ ሰብ ኣይኮንካን ትብሎም ኣለኻ። ንሓደ ዝነድድ ዘሎ ሓዊ ብኢድካ ሒዝካ ኣይተቃጽለኒ ኢልካ ክትልምኖ ኣይትኽእልን ኢኻ። እቲ እንኮ መፍትሒ ካብቲ ሓዊ ምርሓቕ ጥራይ እዩ። ክብርኻ ንዘይሕልዉ ሰባት እውን ከምኡ እዮም። ባህርያቶም ክቕይሩ ክትጽበዮም ግዜኻ ኣይተጥፍእ። ርሕቀትካ እንተዘይሓሊኻ፣ እቲ ጸርፎምን ላግጾምን ቀስ ብቐስ ኣብ ውሽጥኻ ሰሪጹ ንነብሰ ተኣማንነትካ ከዳኽሞ እዩ። ርሕቀት ክበሃል ከሎ ኣብ ክልተ ይኽፈል፣ ኣካላዊ ርሕቀትና ስምዒታዊ ርሕቀት። ኣካላዊ ርሕቀት ክበሃል ከሎ ናብቲ ንሳቶም ዘለዉ ቦታ ዘይምኻድ፣ ምስኣቶም ዘይምውዓልን ግዜኻ ምስ ካልኦት ንዓኻ ዘኽብሩ ሰባት ምሕላፍን እዩ። ስምዒታዊ ርሕቀት ድማ ግድን ምስቶም ሰባት ክትራኸብ እንተለካ፣ ንኣብነት ኣብ ስራሕ ወይ ኣብ ስድራ ቤት ስምዒታዊ ዝምድናኻ ኣቋርጾ። ኣዘራርባኻ ወግዓዊ ጥራይ ይኹን። ብዛዕባ ሕልምኻ፣ ብዛዕባ ስምዒትካ ወይ ብዛዕባ ውልቃዊ ህይወትካ ዋላ ሓንቲ ነገር ኣይተካፍል። ህይወት ኣዝያ ሓጻር እያ። ግዜኻ ንዘየኽብሩኻ ሰባት ክትህብ ከለኻ፣ ካብቶም ዘኽብሩኻን ዘፍቅሩኻን ሰባት ትሰርቆ ኣለኻ ማለት እዩ። ርሕቀትካ ክትሕሉ ከለኻ፣ ነቲ ክቡር ግዜኻ ኣብ ጠቓሚ ነገራትን ኣብ ቅኑዓት ሰባትን ንኽትጥቀመሉ ዕድል ትፈጥር ኣለኻ። ሻድሻይ፣ መትከል ይሃሊኻ። ንኹሉ ሰብ ክትሐጉስ ኣይትፈትን። ኣይፋል ምባል ልመድ። ኩሉ ሰብ ዝበለካ ትሰምዕ እንተኾይንካ፣ ሰባት ክድዕቑኻ ይጅምሩ እዮም። ጽኑዕ መትከል ከም ዘለካ ምስ ዝፈልጡ ግን ከኽብሩኻ ይግደዱ። መትከል ማለት ኣብ ህይወትካ እትስዕቦም ንመንነትካ ዝገልጹን ንውሳነኻ ዝመርሑን ሕግታት እዮም። ንኣብነት፣ ኣነ ፈጺመ ኣይሕሱን እየ፣ ኣነ ሰብ ክሕመ ከሎ ስቕ ኢለ ኣይርእን፣ ወይ ኣነ ንዘይጠቅም ነገር ግዜ ኣየጥፍእን እየ ዝብሉ መትከላት ክህልዉኻ ይኽእሉ። እዞም መትከላት እዚኦም ንዓኻ መን ምዃንካ ይገልጹኻ። ሰባት መትከልካ ምስ ፈለጡ፣ እዚ ሰብ እዚ እዚኣ ኣይገብራን እዩ ወይ በዚ መንገዲ እዚኣ ኣይሓልፍን እዩ ኢሎም ንደብካ ከኽብሩ ይግደዱ። ብዙሓት ሰባት ኣይፋል ንምባል ይፈርሑ እዮም። ሰባት ከይጸልኡኒ ኢሎም ይጭነቑ። ብሓቂ ግን ኣይፋል ምባል ንርእስኻ ምኽባር እዩ። ሓደ ሰብ ክንዕቐካ ከሎ ወይ ካብ መትከልካ ወጻኢ ክትኸይድ ክሓተካ ከሎ፣ ኣይፋል፣ እዚ ምስ መትከለይ ኣይኸይድን እዩ ክትብል ከለኻ፣ ኣብ ዓይኒ ሰባት ዘለካ ክብሪ ብዕጽፊ ይውስኽ። ሰባት ነቶም ኣይፋል ክብሉ ዝኽእሉ ጽኑዓት ሰባት እዮም ዝያዳ ዘኽብርዎም። መትከል ሓዝ ማለት ጨካን ምዃን ማለት ኣይኮነን፣ ርግጸኛ ምዃን ማለት እዩ። ሰባት እንታይ ከም ዝገብሩ ክትቆጻጸር ኣይትኽእልን ኢኻ፣ እንታይ ከም እትቕበል ግን ክትቆጻጸር ትኽእል ኢኻ። ሻውዓይ፣ ንርእስኻ ኣኽብራ። ዓለም ንዓኻ ከመይ ገይራ ክትሕዘካ ከም ዘለዋ እትመሃሮ ካባኻ እዩ። ንስኻ ንርእስኻ እተቃልል፣ ትሑት ዋጋ እትህብን ኣብ ዘይትበቕዓሉ ቦታ እትውዕልን እንተኾይንካ፣ ዓለም እውን ከምኡ ክትገብረካ እያ። ንርእስኻ ከም ክቡር ዕንቂ ክትሕዛ ከለኻ ግን ሰባት ከቃልሉኻ ይፈርሑ። ነብሰ ክብሪ ዘለዎ ሰብ ንዕቐት ከም ዘይጻወር ኣብ ግንባሩ ተጻሒፉ ይንበብ እዩ። እቲ ዝዓበየ ናይ ነብሰ ክብሪ መግለጺ ክብሪ ኣብ ዘይብሉ ቦታ ዘይምጽናሕ እዩ። ሓደ ሰብ እንተንዒቑካ ክትልምኖ ወይ ክትበኣሶ ኣይትፈትን። ብዝለዓለ ክብሪ እዚ ቦታ እዚ ንዓይ ኣይበቅዕን ኢልካ ገዲፍካዮ ውጻእ። ንርእስኻ ምኽባር ማለት ንነብስኻ ካብ መርዛም ሃዋህው ነጻ ምውጻእ ማለት እዩ። ነብሰ ክብሪ ማለት ንነብስኻ ከም ቤተ መቕደስ ጌርካ ምርኣይ እዩ። ዝኾነ ረሳሕ ነገር ወይ ዘይጠቅም ነገር ክኣቱ ኣይትፍቀድ። ንስኻ ንርእስኻ ንጉስ እንተኾይንካ ዓለም ክትሰግደልካ እያ። ክብሪ ውህብቶ ዘይኮነስ ብባህርያትካን ብመትከልካን ተጥርዮ ነገር እዩ። ሰባት ክንዕቑኻ ክፍትኑ ከለዉ ንሳቶም መን ምዃኖም እዩ ዘርኢ እምበር ንስኻ መን ምዃንካ ኣይገልጽን። ስለዚ ትርኢትካን ክብርኻን ሓሊኻ ንቕድሚት ሰጉም። ንሎሚ ዘዳለኹልኩም መደብ እዚ ይመስል። ኣብ ዝቕጽል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ጽንሑ።